ኣንቲ ባ ትናደድ ስለ ልተገዘክ ዲ ትናደድ ኖ ኖ ንኢሰን ባ ንኢሰን ዘንኣት ይናሳቃ እዚ ኢለ ደስ ይበለኒ ብስሩ። እሞ እንታይ ክገርትልና ኸዚ? ቀይረሉ ይብለካ ኣለኹ። ኣይፈልጥ ይቅየር። እንታይ ኮይንካ? ኣይቅየር እንድዒ። ሰላም ሰላም ንኣማን ዩቱብ ቻናል ተኸታተልቲ ዝኾንኩም ሀመይ እኒአኹም? ዳሕና ድኹም? ኣንሕና ያው እግዚኣብሔር ይመስገን ዳሕና ኢና። ንስኹም ለብለለኹሞ ሰላም ሀም ትህልዩ በዓልቲ ምሉእ ተስፋ እየ። እና ሎማዓንቲ ብፍልይ ዝበለ መንፈስ እየ መፅአ እኒአኹ። እንታይ እዩ እሱ ያው እዚ ናትማ ለሃበና ኣማኒ ብጣዕሚ እዩ ደስ ኢልኒ። ማለት ልፈትዩ ዓይነት ኣሰራርሓ እዚ ና ራያና ካብዚ ና ዝኣርተለ ብጣዕሚ ደስ በሃሊ። ማለት ብዙሓቱ ገለስ ኣንደኛ እዩ ምንም ኣይወፀይ። ብቻ ሎማዓንቲ ኣኽሎ ለኣማኒ እዚ ስታይል ደስ ይበለኒ ዘሰራርሕኡ እዚ ጥልፊ ካብኡ ዝኣርተለ ውሒዱ ገለ ኢለስ ከደናግፆ እየ ሓስየ እኒአኹ ፋሚሊ። ብቻ ፕራንክ እዩ ኖርማል ከይመስለኩም። እና ካብኡ ለ ሼር ሳብስክራይብ ላይክ ለ ኣይትረስዑ ኢኹም ፋሚሊ። ብቻ እዚ ቪድዮ ሓሪፍ ቪድዮ እዩ ክኾኖ ምሳና ፅንሑ ኢኹም ፋሚሊ። ያው ፋሚሊ ኸዚ ካሜራ ኣዘጋጅ ወዲኤ እኒአኹሞ ኸዚ ኣብ ገዛ እዩ እኒኦ ክፅውዖ እየ እስቲ ከኾርዮ እየ። ኣብ ታሕቲ እዩ እኒኦ እሞ እንድዒ እንታይ ከም ልብለኒ ብቻ ሓሪፍ ገይረ እየ ፕራንክ ክገብሮ ፋሚሊ። ምሳና ፅንሑ ኢኹም። ደንጉ ኣማነይ ኣማን ኣማነይ ዋ ኣማነይ ማረ እሞኸ ደሕና ድኻ? ኮይነ ካሜራ ገይረ መጀመርያ ማ ፋሚሊ ሰላም በሎም ዝኾነ እየ ደልየካ። ሰላም ሰላም ፋሚሊ ሃመኒኹም? ያው ንሕና ደሕና ኢና። እንታይ እዩ ስለለሎም ሓንቲ ሓሲኪ ሰርፕራይዝ ግዲ ትገብር እንደለኺ ስኽለብሊኒ ማሪ ና። ላኸ ማሕወራ ለዓመት። ከዚ ባ ላሓሰብኪ ሰርፕራይዝ ላይ ይታለ። ኣይ ምንም ኣማን ይልካ እዩ ማለት ይልካ እዩ። መጀመርያ ያው ትርኢ ኣለኻ ኢኻ ዝናት ማለት ክዳን ላኻኒ እዚ ማለት ብጣዕሚ ደስ ይብለኒ። ያው ፋሚሊ ነገር ኣብ ኮሜንትስ ደስተኦም ገሊፆም እዮም ማለት ብጣዕሚ እዩ ደስ በሃሊ ደስ ኢልና ክንድናይስ ብጣዕሚ ደስ ኢልዎማ ረዲእካ ድዩ? ደስ ኩሎም ኣነ ለፅቡቅ እንደሰርሕ። ኣወ ኣማኔ ማረይ ብጣዕሚ ቴንክ ዩ ይብለካ ኣለኹ። ብዚ ኣጋጣሚ እዚ ላይ ስጦታ ሒዝክለይ መፂኽኒ ኢኺ። ቤተሰብ እታ እዛ ጉዳይ ልቓሓ ትምልስ ግዲ ኢላ። ሃብሊኒ ማረይ። ኣይ ከም ይኹን እዩ ኣማነይ እንታይ ድመሲለካ በቃ ኣነስ ኢለ ከዋጋዕካ ደልየ ኣሸንዳ ላይ ክትወስደኒማ መጀመርያ። ስጦታ ስጣዕቲ ተማሃንኪ። እዋ ግዴታ ግዴታ እየ ኣማነይ መቸም እዚ ለኣክል ገዚእኻለይ። እዚ ለኣክል ገዚእኻለይ። ኣባዳ ኣፍሮ ድዮ ወይ ዘሩ ያ ንሕምዚ ኢልካ ተኾን ድል ስምዐክ ለኻ። ኣማነይ ማረይ እሺ ለማን እኮ ላበይ ኢኻ ትወስደኒ? ዋ ኣቲ ወለላይ ተሃንከ ለለ ስማ ቃውዚ ሻሂ ከስቴክ እምቤላ እሞ ክወስደኪ። እንታይ ሻሂ ኣብ ዘውር? ኣብ ውቕሮ። ኣረ ቤተሰብ ግዛዕ ሓስያ ሎማዓንቲ እንታይ ኣብ ውቕሮ። ኣየ ከምኡ እኮ ኣማኒ ማለትስ ንፋስ ቅይር ተበልናስ ኣይኽፍእ ኢለ። ክቁሪ ኻቲና ኢና ኣብዚ ዓዲ እዚ ኮይንካ ንፋስ ዝበሃል የለ። ላ እሞ ክወስደኪ ብሌኒ ሻሂ ከስቴክ ማለቲ ላ እሞ ክወስደኪ ደለኺ ዲኺ? ኣይ እንተ ኣጋጣሚ ዝሓሰብካዮ ተሃልዩካ ለለ ስለ ሰርፕራይዝ ትገብረኒ ወይ ሓሲብካ ከይትኾን ኢለ። ካብ ብሕዚ ሰርፕራይዝ የወዲአ ኣነ እዚኣ ቤተሰብ ተነኻኽእ እንደልያ ምሳኹም እምበይ ቤተሰብ ዋ ብሌኒ ዋ ትቐልዲ ዳ ኣነ እኮ ወዮ ብሌኒ ሲ ከይጎድለኪ ግዛዕ ኢለ ቀደስ ክለኪ ምእንታን ኢለ ሰርፕራይዝ ገይረ። እሞ ንስኽለ እንዶ ሰርፕራይዝ ትገርና ገርና ተለ ኮይኑ ኣይተህንጢና ብስራ ህዝቢ መታይ ክፅውዕ እኒኸ። ያው ኣማኔ ማሪ እንታይ ድየ ክብለካ ደልየ ከዚ እንድኻ ኣቲኻ ካብ ስራሕ ኣነ ለ ካሜራ እየ ለዘጋጀኹ ነይራ እዚ ሓዲገካ ወዲያው ንውፅእ ልበልኹ ካሜራ እየ ለዘጋጀኹ ነይራ። እና ንስኻ ለ ድሕሪ እዚ ቪድዮ እዚ ዋላ ትዓርፍ ኢኻ ዕረፍትኻ ንእሽተን ተቋቋም ኣብዚኣስ ድኻምካስ ሓዛ ኢኻ። እና ሎማዓንቲ እንታይ እየ ክብለካ ደልየ ኣማኔ ማሪ ማለት በርግጥ ብጣዕሚ ደስ በሃሊ። ላይድ ሰርፕራይዝ ትገርም እንደለኹ ብሌኒ። ይስምዐኒ ነማን ኢኻ እዚ ቁም ነገር ኢለ ዋግዕ ኣለኹ ኣማኔ ማሪ ብቻ ብጣዕሚ ደስ በሃሊ ኣንደኛ እየ ኣለካ ኣለኹ። እዚ ከለሩ ደስ በሃሊ ኣሰራርሓ ዲዛይኑ ደስ በሃሊ ካብኡ በቃ ብቻ ምንም ኣይወፀዋ ደስ በሃሊ እዩ። እዚ ኣውፅኦ ኣውፅኦ እንድሕር ተውፅኦ ክልማ ክገርመኒ እንዶ ኮይኑ። እና ግን ሲ ኣማኒ እንታይ ድመሲልካ ኣነ ተመችየኒ ማለት ዲዛይኑ ለኣየሲ የተረአየኒ ማለት ትማሊ በርግጥ ደስ ኢልኒ ነይሩ። ብቻ ግን ይሪኦ ኣለኹስ ዓቂነ ኢለስ ደስ የለኒ ማለት። ቁመት ድዩ? ዝኾነ፣ ኣይ፣ ቁመት ይኾነ፣ ብቻ ዝኾነ እንድዒ ሽል ነገር ድዩ ግዛዕ ኢሉስ ብቻ ደቢርና። ደስ የለኒ። እና እንታይ ድየ ክብለካ ደልየ ኣማነይ? ማለት ገና ኣሸንዳስ ሰሙን ስለ ዝቐረየናስ ላብዚ ለስራሕካዮ መልሰሉ እሞ ካልእ ታይ? ኣታ እዚ እኮ ተኣምረኛ እኮ እዩ። ኧረ ብሌኒ ካልእ ዓይነት ኣይናማን እየ። ወይ ካልእ ዓይነት ቀይረለይ ወሎ ዝተሰርሐ ተሃልዩ፣ እዚ ኣነ ልፎት ዓይነት ዲዛይን ተሃልዩ። ተለይ ኮይኑ ለ ቅርሽና መልሰልና በቃ ኣሎ። ኣነ ይደሊ እዚ። ተሞቸኪ ብሌኒ ማሪ። የተሞቸኒ ኣማኒ ቦታ ንገብር። ርእይ ደይ ርኢኺ እንድኺ። ማለት ኣይዲ ለለ ብቅድሚ ፋሚሊ እና ፊት ለፊት ካሜራ ደቂነ ወይ ፕራንክ ገበርካ ተትኾንስ መሓባ ኮነ ተረዲእካ ድዩ? ከዚ ግን ፊት ለፊት ካሜራ ገይረዮ እኒአኹሲ ኣብ ቅድሚ ፋሚሊ ኢኻ ድዩ ኻኒ? ኣነስ ኣብ ቅድሚኦም እየ ሓሳበይ ክገልጽ ደልየዋ። ማለት የተሞቸየኒ እንታይ እሞ ሱቅ ክብል ወይ ነይርኒ ለይተሞቸየኒ ወይ ክገብሮ ነይረ ኣሸንዳ። ለይተሞቸየኪማ እንታይ ኢልኪ ትገብርዮ ኣይብለኒ ማሪ። ኣይዋ እሞ። እንታይ እዩ ኮይኑ ማለት እንታይ ድዩ ለይተሞቸየኪ? ሓሪፍ ቦፌ እዩ እኮ። ማለተይ ኣማሪፀ ግዛዕ እየ ኣነ ዋይ ብዙሕ ነይሩ እዩ፣ ኣይ፣ እዚ ደስ በሃሊ እዩ ግዛዕ ኢለኪ ወለለ። እዋ ሓሪፍ እዩ ኣማኒ ማሪ፣ ኣነ ለኩም ታሞ ገብር ደስ ይበለኒ፣ ውሽጠይስ በቃ ደስስ ይበለኒ። እዚስ ናማ እንደ እዚ ገይረ ክውዕል ገለ እየ በቃ ምሸትስ፣ ዋይ፣ ታንክ ረኸ የብለኒ ማር፣ ደስ በሃሊ እኮ እዩ። ማ ደስ ይበለኒ። ደለስ ዘን ኣርቲስት እያን ክውሕዶ ደይ? ማ፣ ኣቲ ወለላይ ታንክ። እንትን እየ ሓሲብ ኣነ ግን። ናት ካልኣይ ድኻ ትሰርሐለይ ኢለኻ መጀመርያ እዚ ቀዲሙ ተወዲኡ ኮይንካ እዚ ኣምፂኻለይ። መቸም እዚአን ገይርኩ ዓለይ ትለኒ ኣሸንዳ። ባዓት ብሌኒ ታንክ ከርእየካ ወይ የውፅኦ ዶ? ማትስ እንታይ እየን እንድዒ ማትስ? እዚአንስ ሃመይ እየ እሞ ክገብረን? እዚአንስ ንእሽተን ቆልዓ እየን እምበይስ። ኣነ ዓባይ ሰበይትስ ጠልጠል ከብል። ኣቲ ብሌኒ ታንኪ። ረእየ እንዴ? ረእዩ ማ ፋሚሊ። ብዙሕ እንታይ ክትገብሪ ዶ? ሓደ እኮ ኣነ ደስ ክለኪ ኢለ እንዴ። እሞ እንታይ ድዩ መሲልካ ኣማኒ ቢያንስ ኣብዝሕ ተብሎ ነይርካ እምበይ፣ እዚአን ኣርባዕተ ፍረስ እንታይ ክገብረን ኣነ? ክዳን ዶ ደስ ይበለኒ፣ ኣርቲ ዶ ደስ ይበለኒ፣ ሃመይ ኢለ ማ ደስተኛ ኣሸንዳ ክሓልፍ ይኽእል። ሃመይ ጭጉሪ ክደልኽ? ክበዝሕ እኒኦ፣ ቢያንስስ ክልተ ክንድዚ። ክልተ ክንድዚ ኢና ማለት። ካልኣይ ተስርሐሊ ኢኻ፣ ዝሮ ሰሙን እኒኤና ስለ ዝኾነ ኖርማል። ቅርሺ የብሊ፣ ከዝማ ካየምፂ ከስርሐልኪ፣ ክንደይ ቅርሺ ዶ ይህሉ እዚ? ዋ፣ 2000 ይወሊ ኢልካኒ። እሞ ለለ ካሚ ገይረ ክልተ ሰለስተ ከስርሐልካ። እሞ ታማ ክገብር? ኣቲ ተወለላይ ታማ ክገብር ኣማነይ ማረ? ዋ። እሺ፣ ኣነ ኸስ እንታይ ይግበር? እዚአን ገይረ ክውዕል እሞ። ረእየ እንደይ ጠልጠል። ኣቲ ሓሰብኪ እኮ ነይርኪ ብሌኒ፣ ታንኪ። በርግጥ ሲ ሓሰብኮ፣ ግን ካብ ኮነለይ ሲ ኣጢዕኻ ወይ ማለት ገባርቲ ኮይንካ ሰጢዕኻ ወይ ምገበርካለይ እምበይ፣ እዚአንስ ወይ ምቐሪኒ ደይ። ዋ። ኣቲ ወለላይ እንታይ ተርኢ እኮ፣ ዋይ፣ ሃሙ ኣማነ፣ ዋ፣ ኣንለያ። ታ ክገብር እሺ ኣነ። ጌርካለይ? ዋ፣ እና ኣነ ለማ ደስ ይብል ክናገረካ ነይኒ። ፍረዱ፣ ኣነ እንታይ ኣትላ እንዳ ታ ኮይኑ እንታይ እዩ ከፊኡኪ? ጨጉሪ ደስ በሃሊ እዩ። እቲ ቦፌ ለ ደስ በሃሊ። እንታይ እዩ እስቲ ዝደብርኪ? ስተሪኒ ብሌኒ ማረ። ለይቲ ሰፍየ ጥዑይ ግዛእ እስተምፅኦ። ኖ፣ ኖ፣ ደስ በሃሊማ ደስ በሃሊ እየን ካብ መሓዝ። ደስ በሃሊ እዩ እኮ። ግን ንኣይስ ደስ ይበለኒ። ብሌኒ እንታይ ተርእኪ? እንታይ እሞ ባህ ገብር ኣንተ ትብለኻ ሙላ እዩ። እንድሕር ደስ ይበለኒ ኸ? ዋ። እዚ እኮ ኣና ልቤ እሺ፣ ለካ እያ ከረኪ። ወይ እንትን ሲለ ደቢርና ክገብሮ ነይረ ማለት እዩ። ራእየ በቃ ምንምስ በቃ ኣይስ ደስ እሺ፣ ለካ ኸሪኒ ብሌኒ ማሪ ተኾይኒ። ኖርማል። ኦ፣ ጎሬስቲ። ኧረ ፋሚሊ ባዕልኹም ፍረድላ፣ ኣቲ ታይ ትለኽ ብሌኒ? ኣማነ እሞ እሺ ፋሚሊ እስቲ ረእይዎ እዚ። እዚ ሃሚ ገይረ ኣሸንዳ እዚ ገይረ ክውዕል። ጎሪ እስቲ ጌርክ ስተሪና፣ ጌርክ መሪና። ኣቲ በእውነት ብሌኒ ተደብርኒ ኸዋ። ኣማነ ሃሚ ይኾነ ይዋ። ይኾነ እዚ ኩሉ ፅዕረት እያ። እሞ ትፅዕር ተኾይንካ እኮ ቢያንስ ናይ ምርጫና ናይ ዓይነት ዲዛይን ጌርክ ስተሪኒ ብስሩ ታይ ኣማነ ምስ ክዳነ ይምቸየኒ። ታሞዲ ገይረ ቢልክ ስተሪኒ ታይ እዩ ኮይኑ ብሌኒ? ሲጀመር የራኽኒ ምንም ደስ ሲበለኒ ኣነ በቃ ታሞ ክገብር። መቸም ደስ ዘይበለኪ ጌርኩ ዓሊ ትብለኒ ወይ ዘይተቆነንኩ ዶ ክውዕል? ዝኩሉ ኣስሪሕካስ ኪሳራ ይኹን ወይ ለሓድሽ ኣስርሐለይ። ታሞ ክገብርማ። ኣቲ ወለላይ ተኾይንኪ በቃ ቆንጆ እዚ እስቲ በቃ ርእይ ቁመቱ እኳስ በቃ ደስ በሃሊ ርእይ ወለላይ በቃ ልገርም መፂኡ። ርእይ በቃ ከለሩ ግዝዑ ርእይ እሺ ታኸ በርግጥ እኮ ብካሊእ ዓይኒ እኮ ደስ በሃሊ ክኾን ይኽእል እዩ። ተረዲእካ ድዩ ኣማኒ? ብምንታይ ክና ደስ ይበለኒ በቃ እንታይ እሞ ገር ትለኒ ካልኣይ። እሺ ታይ ኣነ እኮ ታይ ደለ ከለኹ ብሌኒ ሃመይ ዓይነት ቦፌ ዶ ክደለኽ ብስሩ ማለተይ ክምለስ እኮ ይኽእል ኣነ ማ ፋሽን እኒኦ ዝኾነ እየ ሓሲበ ነይረ። ተስርሐለይ ምዃንካ ተትፈልጥ ባዕለይ ክነግረካ ነይረ። ኣነስ ዝኾነ እኒኦ ልፎትዮ ዓይነት ዲዛይን ከዚ ልመፀ ፋሽን እዩዋ። ማለት ብዙሕ ለይ ኣይተርእየኒ ሓቅኻ ኢኻ። እዚ እኮ ኣንደኛ ኣሰፋፍያ እኮ እዩ። እዚ ሲ ለቱስ ደስ በሃሊ። ብቻ ግን ኣነስ እዚ ፋሽን እየ ደልየ ነይረ። እዚስ ሓሊፉ እዩ ፋሽን ኦልሬዲ። ኣቲ ወለላይ ዓሚ ደይተሊ ደስ በሃሊ እዩ ዋይ። ናሃዚ ኢለኪ የስፌልኻኒ። እሺ፣ ታይ ክገብር ኣነ ዋ፣ ታይ ትብለኒ ላላይ? ኣነ ታይ እሞ፣ በቃ እሞ ችግር የለውም፣ ተይተቆነንኩ ውዕል። ታሃንክ ተይተቆነንክ ትውዕል ተረኺንኪ። ሞታ ማገብር ግን መቸም እዚ ገይረ ይውዕል እየ ኣነ። እዘን ኣርቴ ኢለ ሓደ ውሒደን እየን። እዚኤንስ ታየን እዚኣ ተጠቕሊለን ድየን ክውዕላ? ዋ። ኣርቴስ ከምዚ ጉፍ ክብል እኒኦ ደስ በሃሊ ክኾን እዮም። እዚኤንስ ንጠልጠል ንብላ። ኣቲ ወለላይ እሞ ታይ ደልለክ ኣለኹ ኣነ ብሌኒ ማሪ። ታይ ኢኻ ማገር ትልኻ? እዚ ካልኣይ ድዮ ስርሐለይ ትልኻ? ካልኣይ ኣርቴ ስርሐለይ ይብለካ ኣለኹ። ሓደ። ቅርሺ የብለይ ይብልኒ። ችግር የብሉ፣ ወላ ተለቃሕ። ዋ። ችግር የብሉ፣ ኣማኒ ማሪ። ካብ ኩሉ ሮዝ እኒኦ ሲ፣ ልባዕሎም ዳ ኾንካ ይቕይሩኻ እዚ እሞ፣ ካብኡ ካሊእ ዓይነት ዲዛይን ዝኣነ ልደልዮ ይሰርሑለይ። እሞ ታይ ደልለክ ኣለኹ ብሌኒ፣ እወ ሰሙን እኒናይ። ሓደ ክምልሶ ደባሪ እዩ፣ ተርዲክ ዲ ማለት ደስ በሃሊ እዩ ግዛዕ ኢለ ኣምፅኤ። ካብኡ ስለ ተርዲክ ዲ የትሞቻ ኢለ ትብሎም። እሱማ ክብለልኪ ይኽእል እዩ። ኣይ፣ ነና እንታይ ደለክ ኣለኹ ለለ? እስ ብናይ ኸ ዓቀን ግዛዕ ወደ ተሰሪሑ እኒኦ ብሌኒ። ኣዎ። በቃ ሃሚ ኢሎሞ ማለቲ፣ እዚስ ቦፌ እዩ ሲልካ ሽፎን ወይ ሲልካ ሃምዚ ልስፈ ክዳን ተትኾን ኖርማል እያ ኮስሪ። እዚ ግን ብዙሕ ሸሓት ቅርሺ ልታዋስ። እሞ ኣማኒ ኣነ ክታ ክገብር እንድሕር ደስ ለይበለኒ ኸ? ኣታ ኮይኑ ደስ ለየለካ ኣትብልኒ፣ እንታይ ድኒ ክትሓዚ? ኧረ ኣማን። ዋ። ኣታ ኣነ ናምታይ ኣቲ ትሓዝኒ ትቐልዲ ዶ? ዋ። ብቻ ኧረ ግን ፋሚሊ ኣማን ግዛዕ ሎ? በቃ ፋሚሊ እዚኣስ ባዕልኹም ትፍረድዋ። እንታይ ይግበር ኣነ ኸ? እንድሕር ደስ ለየለኒ ሲ፣ መቸም ደስ ለየለኒ ኣሸንዳ ክውዕለ ይኽእል እዩ። ወይ ለተይተቆነንኩ ክውዕል እኒአኒ ገዛ እዩ። ታኾንኪ ክብልኒ ላይ ደስ ተብልኒ ትምክሪ ዶ? ኣማኒ ሃሙ እዩ። እሞ እንድሕር ደስ ለየለኒ ኣነ ኸ ክገብር? ክግደድ እኒአኒ ለኣኻ ደስ ከብል ኢለስ ናይ ደስታ ክዕፈን እኒኦ። የኾነ እዩ ዝታይ ለጋኒ ምስ ዕፈን ተጨቆኒ ግዛ ኣይተሃልኺ። በቃ ደስ ሃሊ እዩ ክየለክ ኣለኹ ብሌኒ። ካብዚ ላውስ እንታይ ክገብረልክ ደለኺ? በቃ ዘንለካ ኣለኹ ክገብረለይ። እዚኣ መልሰሉ፣ ካሊእ ዓይነት ስርሐላ ወይ ቅርሺ መልሰለይ ወሎ። እሞ እንታይ ካልኣይ ኢለ ኣርቴ ኢለ ብሌኒ ኣስርሐለይ። ርእስሕ ምን ለቕሰላይ። እንታይ ደለክ ኣለኹ ኣነ? ካብዚ ብላዕሊስ ምን ገብረልኪ ክሊ ኣርቴ ቅርሺ የብለይ ገዛ ንባዕሊ። ዋላ ተኸለይ ኣብ ዳም ንኸስርካዮ ወይ ባዕለይ ትኸዳ። ኣማን ኢሉ ኢኽን እሞ ካልኣይ ታስር። እሞ እንታይ ደለክ ኣለኹ ብሌኒ ኣነ? ከዚ ሲ፣ ዋ፣ በቃ እሺ፣ እዚ ቦታ ኣላ ክነግረክ ትኸዲ ትኸሊ ኢኺ እያ። ኣርቴ ግን ኣይገዘልኺ። ቅርሽኻ ከምጽዋ ትብሌኒ እንታይ ትኾንኪ? ማለት ብዙሕ ነገር ክገብረሉ ዘለኹ ነገራት እኒ ሃሜላ ህዛ ኣርቴ ለለ። ኣነ እኮ ደስ ከብለኪ ኢለ እየ እምበይ መቸም ሓሰብክዮ ዶ ነይርኺ? ይሓሰብክዎ ግን ካብ ኮነ ኸሞ እሞ ንምንታይ ደስ ለይብል ሓደ እስኪ ኣፊቱ ሲ? ደስ ከብለኒ ለይትገብርልኺ ብሌኒ? በቃ እሞ እንታይ? እንታይ እንዳኻ? ዋይ። በቃ እሞ ኣነ ይቑንኒ? ዋይ። እንታይ ኢለ እዚኤን ኣነ ንእሽቶ ቆልዓ ድጓ 2 ዓመት ድያ ኣነ እዚኤን ጠጠለዋልኩ ክገብር? ስረ ይቑነኒ። እሺ፣ እንታይ ክገብር ኣነ? እሞ ጤኻ ወይ መስራሕካለይ፣ ለጓላድ ደይ ትጥይቂ። ክንድምታይ ኢለ ኣክል ክንድምታይ ኢለ ስራሕ ደይ ትብሊ። እኹል እዚኤን እያ ኣርባዕተ ሓንቲ ፍረስ። ከይሰምዐ ብሌኒ፣ እንታይ እሞ ልገረ ድነ፣ ኣረ ብጨጉርካ ለይ እኮ ጽቡቕ ብስሩ ኣነ ብጨጉረይ ኣሸንዳ። እንታይ ኢለ ብጨጉረይ ከዚ ኣሸንዳ እንታይ እሞ ነዊሕ ኣሸንዳ እንድነ ይኹን ብሌኒ፣ ጨጉርካ እንታይ ኮንኪ? እሞ ኣማነይ እሞ ብጨጉረይ ምስ ፋሽኑ ይኸድ። እሞ ምስ ጊዘ ዶ ክየድ እዩ ብሌኒ፣ ጊዘ እኮ ሓዲግ ክኸድ እኮ እየ፣ ሃሜልክ ፋሽን ዶ ኩሉ ሻዕ ትኽተል ኢኻ? እስማዎ ግን ለስ ኣብዚ ኸዚ ኣሸንዳ እዩ ወደዚ። ኩሉ ግዜ ለይኮን ክለካ ኣነ መኣዝ ከምዚ ኢለካ ዶ ይፈልጥ እየ ኣነ? ኣሸንዳ እኮ እዩ እዚ። ለይ ኣሸንዳ መኣዝ ዶ እኒአኒ ናይ እሞ ኢልክኒ ትፈልጢ ዋይ ይብለኪ ኣለኹ ብሌኒ። ምስ ፋሽን ተኾይኑ ጊዘስ ማለት ሓዲግኪ ልኸድ ጊዘ እምቢ ምስ ጊዘይ ክየድ ምስ ባዕልኺ ወይ ምስ እንትንኪ ክትኸድ እምቢ ጊዘ ዳ በቃ ብዙሕ እሞ እዚ ይደሊ። ወይ ንኻሊእ ይሃቦ እምበይ ኣነ ኣትብለኒ ተራ ንኻሊእ ይሃቦ። በቃ ግዴታ። ናብ ስራሕ ምንም እየ፣ ገብረ ኣቲ ይኽእል። ከዚ ኣነ ላብ ስራሐይ ክኸድ እየ ቴክስት እሞ ምንም ክገብረ ይኽእል እዩ። በቃ እንካ እዚአን ውሰደለይ። ኣነ ክሪኦ ይደሊ ካብ ከዚ ሰዓት ጀሚሩ። በቃ ወይ ኣንተ ተቆነንኩ ክውዕል እየ ምስ ካሊእኻ ወይ ውፃእ ወይ ንኻሊእኻ ኣቦ ይምልከተኒ። ብቻ ግን እዚ ውሰደለይ ክሪኦ ይደሊ ኣነ። በቃ ደስ ይበለኒ እያ ታሞክሮ። ደስ ይበለኒስ እንታይ ሞ እንታይ ክገብር እሺ ኣነ እንታይ ክገብር በቃ ውሰዶ፣ በቃ ውሰዶ ደስ ይበላ ይበሎም። እንድሕር ደስ ይበላ ኢልካዮም ዶ ተኽብልዮም? ዋ፣ እዚኣ ብሌን ሕማቅ ጽቡቅ ኣይተናገርን ላዮ። ያው ፋሚሊ እዚኣ ትቕልድ ላያ ሲላ። ኣይቕልድ ለኹ ፋሚሊ፣ ኣይቕልድ ለኹ። ኣነ ኣብ ቅድሚኦም እየ ልናገር ከለኹ ሓቅነት ኣነ ልናገር ከለኹ። በቃ እዙይስ ደስ ይበለኒ፣ ታሙ ክብለካ ኣነ። በቃ ደስ ይበለኒ፣ ዘን ኣርቲለ ውሒደን። እሞ ሽባ ኣነስ ሀዝ፣ ዋ፣ ኣታ ልብለካ ኣለኹ እኮ እንታይ ደለ? እዚኣ ቀይሩለይ። እዚኣስ ታሙን እያ እታ። እዚኣስ ካልእ ዓይነት ዲዛይን እያ ደልያ እሞ ቀይሩለይ ወይ ቅርሺ ሃውነ ክንደይ ካልእ መዓልቲ ከስርሕ። ድዮ ድዮም ዝብሌነይ ብዙሕ እኮ እዩ እንድዒ ፕሮሰስ እኒኦ። እሞ ኣነ ተኣቲኒ። ይጥለፍ ግዛዕ ከሪ ይገብርሉ ግዛዕ እሞ ብዙሕ ኣነ እንታይ ፕሮሰስ። ይምልከተኒ? ኣነ ኮነ ዓለይ እኮ እዩ ልገብር። እና ለዘን ኣርቲለስ ብጣዕሚ እየን ውሒደን። እና ሰብ ድኻ ሰሙን እያ ነይሩ ቃርያ። በቲ ድዩ ኖ፣ ኖ፣ ብሌነይ? ኖ፣ ኖ፣ ኣማኒ ስምዐኒ። ሰሙን እያ ቃርያ እኒኣ ተረዲእካ ድዩ? ኣብዛ ሰሙን እዚኣ ተፋጢንካ ስርሐለይ ኣርቲ። ተለይ ኮይኑ ግን ኣይቑነኒ። ከይትሓስቦ። ብስሩ። እሺ፣ እንታይ እየ ክገብር ባማነ? በቃ ካልእ ስርሐለይ፣ እንተስ ሞባይልካ እንድሕር ሸይጥካ፣ ለየርክ። እንተስ ገላ ሸይጥካ፣ ኣነ እንታይ ኣይምልከተኒ። ሞባይል ንምንታይ ክሸጣ በቃ እሞ እንድዒ ተማትለኒ ኣለኻ ኣለኻ። እሱ ከምኡ ገይረ ክውዕል ከይትሓስቦ። እዘን ኣርቲ እዚአና ዞት ኒኦ ክዳን ገይረ። ትከራኸር እንደ ታንክ እንድዒ ዝሮ ዝሮ ኣይምልከተኒ። ዋ። ኣይቆነን ኣለኹ። ምስ መን ዲኺ ውዒልኺ ሎማዓንቲ? ማንም በቃ ኣብ ገዛ እዩ ኢና። በቃ እሞ ኣነ ክነግረኪ ብሌኒ ማዓረይሲ፣ ቀስ ኢለ እንዲ ለዋግዐኪ ኣለኹ ወለላይ። እዚ ኣይምለሲ። ተርዲኺ እንድኺ ብሌኒ? እወ። ኣርቲኽለ ቅርሺ ክገዝእ ሀዚ ካብዚ ላብዚ የብለይ ይብለኪ ኣለኹ። ተርዲኺ እንድኺ? እንታይ ክገብር እሺ ኣነ? ዋ፣ ኣቲ ተመስገን ይትኽእሊ ዲኺ ብሌኒ? ተመስገን ዘይብሉ ሰብ እኮ እግሩ ከመይ ኢለ እሞ ተመስገን ክብል? እዚ እንዲ፣ ሓደ እሱ ተመስገን እዩ። ሓደ ኖ፣ ኖ፣ ናይ የለ ተርድለይ ምስ ፈጣሪ ለይተሓዘኒ ሓደ ነገር ዋይ እሱ ተመስገን እዩ። እዋ ማለት እዚ ለግነኹ ተመስገን እዩ። ብቻ ግንስ እኹለ የኾነ እዩ እኮ ኢለ እንታይ ድንዮ እዩ? ኩሉ ሰብ ዶ እኹል ኮይኑ ይነብር ለ እዩ ብሌኒ? ከም ለኣኽሎ ገይሩ እኮ ይነብር ለ። ዋ፣ ዝሮ እንድዒ ኣነ ኢለካ እኒአኹ። ለድልየኪ ትደልዩ ባፍለጥ። ለድልየኪ ትደልየ እያ። በቃ እሞ ለድልየኒ ማ ይነግረካ ኣለኹ እኮ። እወ፣ ለድልየኪ ወደ ትደልዩ ኢኺ ትነግረኒ ኣለኺ ግን። ልደልየ ተናጊረካ ይቅርታዋ። ዝሮ ዝሮ ትደልየ ግን ትነግረኒ ኣለኺ ወደ። ግን ሀዚ ካብ 2000 ለለ 4000 ኣነ ኣርቲ ልገዘልክስ ልኻሊእ ወይ ልና ገዛኸ ወይ ልና ዓልና ዲኣ ንጥቀመሉ እየ። ሃሜ ልክ ጨጉሪ ሰለስተ መዓልቲ ብልሓልፋስ ልምንታይ ሃምሳ? ልኻሊእ መዓልቲ እኮ ክጠቕመኒ እዩ። ሓድሽ ዓመት ቁነነሉ ይኽእል። የቀ ካብ ዝላው ዝላ እየ ትከራኸርና። ዞሮ ኣነ ነጊረካ እኒአኹ ውሰደለይ፣ እዚኤን ኣይደልየን እየ ኣነ። ኣብ ቅድሚ ፋሚሊ ሂብካኒ፣ ኣብ ቅድሚ ፋሚሊ ይምልሰልካ ኣለኹ። ዞሮ ኢለ እየ። ማለትስ ካሊእ ነገር ይሓሰብኹ እየ። ሕማቕ እንትን ተብልኒ ኣለኻ ሕደግ። ሃምኡ የኾነ እያ ማኒ ማዕረ ብቻ ግን ሲ እሺ፣ ታኽትኒ ኣለኺ። ኣነ እዛ ለላ እየ ልናገረካ ኣለኹ። በቃ እዚ ተተመቸኒ ውሰደለይ እኮ ኢለ። በቃ ዋላ ተይተቆነንኩ ዕለይ ችግር የብለ ኣማኒ ማዕረ። ተሃንኪ ለይትቁነን በቃ እዚ ማ ብሱረ ይገብረይ። ኣይሓስበይ። ማርያም እንተናድድኒ ኣለኺ ካብ ዝላው ዝዋ። እዚ ማ ይሓስበይ ኢለካ እኮ እኒአኹ ኣማነይ። እሞ ትቁነን እያ ኸ? ኣይቁነኒ። ኣጎንቢኻ ዶ ትቁነን ባዕልኻ? እምቢ ኣነ ዘን እዝኒ ኣርቲ ይርደክ ለይትከራኸርኒ ኣለኺ ኸ ዶ? ኣይሓስበይ ብስሩ። ኣነ እኮ ማለት ብጣዕሚ ተናዲደ ምሸት ዋባ። ተሃንኪ ክትናደድ ምሸት ክሰርሕ ኢለለ ሃመ ኢለ ማለትስ ኣይ ሙቺ ካብ ስኻ ለስራሕ ለድኻ ተሃንኪ ባ ትናደድ ስለ ልተገዘክ ዲ ትናደድ ኖ፣ ኖ፣ ንኢሰን ባ፣ ንኢሰን ዘን ኣርቲ። ይናሳ ቃል እዚ ኢለ ደስ ይበለኒ ብስሩ። እሞ ታ ክገርትልኒ ኸዚ? ቀይረሊ ይብለካ ኣለኹ። ኣይፈልጥ ይቅየር እየ። ተኾይንካ? ኣይቅየር እንድዒ። ጉድ። እሞ ለይ መስራሕካ ለይ መሐሸ ኺድ እሞ ቀመልስ ቅርሽኻ ተቐበል። ሕደግ እየ። ዋ። ንዓ፣ ንዓ፣ ባይ። ንዓ ማርያምን። ንዓ ማርያምን። ፕራንክ፣ ፕራንክ። ፕራንክ ገይረካ። ዋ፣ ብስሩ ይሕሸኪ ማርያምን። ዋ። ማርያምን። ፕራንክ እያ ማሪ ማሪ። ኣቲ ይሕሸኪ ብእውነት። ፋሚሊ። ማርያምን። ኣይ፣ ባይ ዘ ወይ ኣናድየኩም እየ ፋሚሊ ለዋ ይቅርታ ለኣኹም ለ ማርያምን። ማለትሲ፣ እንታይ ድዩ? ምሸት ይመጽእ ለዋ ከምዚ ዓይነት ፕራንክ ክሰርሖ ገለ ኢለ ምሸት ሓሲበዮ። እናሲ ብቻ ኣማኒ ማርያምን ኣንደኛ እየ ኣለካ ኣለኹ። እዚ ክዳን ልፎቲ ዓይነት ኣሰራርሓ እዩ ማርያምን። ካብኡ ለይ ዝከለርለስ እየ ልፎቲ። ተረዲእካ ድዩ? ካብ ኣርቴለ ልዕሊ ኣርባዕተ ታ ክገብሮ ኣነ። ኣርባዕተ እኮ እዩ ዝስራሕ። ሰለስተ ወይ ኣርባዕተ። ልዕሊ እማ ታ ክገብሮ ኣነ። ካብ ፈርዲ እዩ እዚ ክመልእ። ዋ። እሞ ማርያም ቤተሰብ ስኢላ እናዳትኒ እያ ነይራ። እናድኽኒ ኢኺ ነይርኺ ቦኒ። መፀኒ ነይሩ ማለት እንታይ ድዩ? ዋ። ታ ክገብረኪ። ናሕዘንከኒ ኢኻ ነይርካ። ኖ፣ ኖ፣ እሞ ታይ ድየ ኣነ ልብልኒ ገሪምኒ። ታይ እየ ኣይገብሪ። ኣሸንዳ ሓልፈኪ እምበይስ። ታይ እሞ ክገብር ኣነ ሃውዚ ላውዚ ምንም ገብር ይኽእል እየ ወዳ። እወ። ዋ። ምንም ክትገብር ኣይትኽእል ማርያምን። ለይተጸበኹስ ታይ ማለቲ ፕራንክ ለትገርኒ ሓሰብኪ ሃምዚ ቴንክ ዩ ግዛዕ ና ምስጋና ቪድዮ ትሰርሕና ሓሰያ ችግር የብሎም። መዓንቲ ፋሚሊ ፕራንክ ለይኮነ ፕራንክ ትገረን ላዚኣ ኮነ ላይ ችግር የብለ ኣስራሕ ወይ ኢለስ። ያው ፋሚሊ ዝሮ ከም ዝረእኹም ወይ መስል ነይሩ። ከመይ ርኢኹማ እዛ ፕራንክ? ብቻ ብጣዕሚ እየ ተናዲደ። ይቅርታ። ክቐረይክ እኮ እዩ ነይሩ ወለላይ። ብእውነት ተሓርመኪ ያኒ። ካብዚ ላዕልማ ጽጋብ ዶ? ብሱር ተመስገን ፈጣሪ። ካብዚ ላዕልማ ጽጋብ ዶ? ጋር ነገር። ተን እኹላቲ ገይራ ብቻ ፋሚሊ ኣነ እንዳይ ማልቲ እንታይ ምኽል ደገ ኣጋጣሚ ስራሕ እየ ነይሩ ኣይ። እንዳ ዝረ ዝረ ቃል ኸወግ ብቻ ኣማኔ ማዕረ ይቅርታ ብጣዕሚ። ብቻ ፋሚሊ፣ ቻዋት ኣይትጥፉ ኢኹም ዶ ክንብለኩም፣ ሕና ይንጠፊ ኢና። ብቻ ላይክ፣ ሼር፣ ሳብስክራይብ ኣይትረስዑ ፋሚሊ። ሰሰናዩ ለኣኹም ይኹን። ሰላምኩም ብዝሕ ዝሕ ይበለልና። ቻዋት። ቻዋት ፋሚሊ፣ ያው ብኻሊእ ቪድዮ እስካብ ንመፀኩም ፋሚሊ፣ ያው ሰላምኩም ብዝሕ ዝሕ ይበለልና። ያው ኣሸንዳለ ብሓደ ኢና ነሕልፎ እንዶ። ቻዋት። ቻዋት።